ካብ ዝኾነ ግዜ ንላዕሊ ዘደንቕ ስግግር ተጻወቲ ዝተራእዮ ዓመት እዩ ተተባህለ ዝጋነን ዘይኮነ ዓመት እዩ ሎሚ ዓመት። ካብ ሜሲ ክሳብ ሮናልዶ፣ ካብ ሜምፊስ ዲፓይ ክሳብ ኣንቶኒ ግሪዝማን፣ ካብ ጃክ ግሪሊሽ ክሳብ ሮሜሉ ሉካኩ ጋንታታት ዝቐየሩ ተጻወቲ እዮም። ከም ኪልያን ምባፐ፣ ሃሪ ኬን ዝበሉ ተጻወቲ ከኣ ከይፈተዉ ምስ ጋንታታቶም ክጸንሑ ዝተወሰነሉ ግዜ እዩ። ክሳብ ትማሊ ምሸት ሰዓት 11 ውዕዉዕ ዕዳጋ ተኻይዱ ተዓጽዩ ኣሎ። ኣብ ሎሚ መደብና እውን መን ናብ መን ከይዱ ዝብሉ ዓበይቲ ዜናታት ስግግር ሒዝናልኩም መጺና ኣለና። ምሳና ኩኑ። ኮኾብ ተጻዋታይ ዓለምና ክርስትያኖ ሮናልዶ ድሕሪ 12 ዓመታት ናብ ዩናይትድ ብዕሊ ፈሪሙ ማልያ እታ ጋንታ ወድዩ ተሳኢሉ ኣሎ። ኩሉ ሰብ ዝፈልጦ ዘይውዳእ ፍቕሪ እዩ ንዩናይትድ ዘለኒ። ኣብ ልበይ ፍሉይ ቦታ ዘለዋ ጋንታ እያ። ኣብ ኦልድትራፎርድ ብደገፍቲ ዝመልአ ስታድዮም ክጻወት ብሂገ ኣለኹ። ንቕድሚት እየ ዝርኢ። ተስፋ ይገብር ዕዉት ዓመት ምስ ዩናይትድ ክህልወና ኢሉ። ብተወሳኺ ሮናልዶ ኣብ ኢንስታግራም ገጹ ናብ ዝግብኣኒ ቦታ ተመሊሰ ኣለኹ፣ ሰር ኣሌክስ ፈርጉሰን ንዓኻ ኢለ ዝገበርክዎ እዩ ክብል ገሊጹ። ሮናልዶ ካብ 2003 ክሳብ 2009 ምስ ዩናይትድ ከም ዝተጻወተ ይፍለጥ። ኣብ ዝጸንሐለን 6 ዓመታት ኣብ 292 ጸወታታት ተሰሊፉ 118 ሾትታት ነታ ጋንታ ኣበርኪቱላ እዩ። ምስ ዩናይትድ ኮይኑ እውን ናይ ፈለማ ሽልማት ባላንዶር ዝተዓወተ ክርስቲያኖ ሮናልዶ ናብታ ጋንታ ምምላሱ ንኻልኦት ኣብ ናቱ ቦታ ዝጻወቱ ተጻወትቲ ዘለውዋ ዩናይትድ ኣሰላልፎኦም ከመይ ክኸውን እዩ ናይ ብዙሓት ሕቶ እዩ። ንሶልሻየር እውን ዓቢ ዕዮ ገዛ ይጽበዮ ዘሎ። ማልያ ቁጽሪ 7 ካብ ኤዲሰን ካቫኒ ከም ዝርከባ ዝግለጽ ዘሎ ወዲ 36 ዓመት ክርስቲያኖ ሮናልዶ ንዩናይትድ ብኹሉ ነገር ከም ዝሕግዛ ናይ ብዙሓት ትጽቢት እዩ። ናይ ቀደም ተጻዋታይ ሊቨርፑል ስቴቨን ጀራርድ ሮናልዶ ሜሲ ናብ ፒኤስጂ ምስግጋሩ ስሙ ብተደጋጋሚ ስለ ዝተሰምዐ እዩ ከይዕብለል ቀኒኡ ሽሙ ክለዓል ብምድላይ ናብ ዩናይትድ ኣምሪሑ እምበር ንዩናይትድ ወላ ሓንቲ ኣይጠቕማን እዩ ምባሉ ስዒቡ ንብዙሓት ኣድነቕቲ ሮናልዶን ደገፍቲ ዩናይትድን ኣቖጢዑ ይርከብ ስቴቨን ጀራርድ። ሜሲ ካብ ጋንታ ምእላያ ስዒቡ ካብተን ተደጋጋሚ ስማ ክጽዋዕ ዝቐነየት ባርሴሎና ሕጂ ኸኣ ነቲ ክልተ ወቕቲ ምስታ ጋንታ ዝተጻወተ ፈረንሳዊ ተጻዋታይ ኣንቶኒ ግሪዝማን ናብ ናይ ቀደም ጋንትኡ ኣትለቲኮ ማድሪድ ብልቓሕ ኣሰናቢታቶ ኣላ። ኣብ ውዕል ናይ ክልቲኤን ጋንታታት ብ34.4 ሚልዮን ፓውንድ ኣትለቲኮ ኣብ ቀጻሊ ክትገዝኦ እዩ ተሰማሚዐን ዘለዋ። ናብ ናይ ቀደም ጋንትኡ ዝተመልሰ ግሪዝማን ካብ 2014 ክሳብ 2019 ምስታ ጋንታ ጽቡቕ ግዜ ከም ዘሕለፈ ይዝከር። ተመሊሱ ብዙሕ ከም ዘይጽግሞ ኣብታ ጋንታ ብዙሓት ይዛረቡ። እዚ ዕዉት ዋንጫ ዓለም 2018 ኣብ 2019 እዩ ብ103 ሚልዮን ፓውንድ ናብ ባርሳ ተሰጋጊሩ። ምስ ባርሴሎና ኣብ ዝተጻወተለን 102 ጸወታታት 35 ሾትታት ኣመዝጊቡ እዩ። ካብ ባርሳ ከይወጻና ሰርጂዮ ቡስኬትስ ከምኡውን ጆርዲ ኣልባ ደሞዞም ከጉድሉ ስለ ዝተሰማምዑ ባርሳ ንኩን ኣጉዌሮ ዕላዊ ምስ ጋንታኣ ኣብ ስፓኒሽ ፉትቦል ኣመዝጊባቶ ኣላ። ኣብ ዝሓለፈ ብተመሳሳሊ ጀራርድ ፒኬ ደሞዙ ብምጉዳሉ ንሜምፊስ ዲፓይ ከምኡውን ንኤሪክ ጋርሽያ ባርሳ ከም ዘመዝገበቶም ይፍለጥ። ባርሳ ኣብ ዓቢ ቁጠባዊ ቅልውላው ዘላ ጋንታ እያ። ነዚ ንምትዕርራያ ከኣ ተጻወትቲ ተፋኑን ደሞዞም ትቖርጽን ዘላ። ባርሳ ብተወሳኺ ንወዲ 22 ዓመት ብራዚላዊ ኤመርሰን ሮያል ናብ ቶተንሃም ብ25.8 ሚልዮን ፓውንድ ሸይጣቶ ኣላ። እዚ ተጻዋታይ ምስ ቶተንሃም ክሳብ 2026 ክጻወት እዩ ተሰማሚዑ። ነዚ ተጻዋታይ ኣርሰናል እውን ደልያቶ ምንባራ ይፍለጥ። ንሱ ግና ብኑኖ ስፕሪቶ ሳንቶ እትምራሕ ቶተንሃም እዩ መሪጹ። ሓደ ካብቶም ዓበይቲ ዜናታት ስግግር ዝነበረ ናይ ኪልያን ምባፐ ጉዳይ እዩ። እዚ ተጻዋታይ ምስ ማድሪድ ክጻወት ከም ዝደሊ ብተደጋጋሚ ዋላ እኳ እንተሓበረ፣ ፒኤስጂ ግና ክትሰዶ ፍቓደኛ ኣይኮነትን። 200 ሚልዮን ዩሮ ዝመደበት ማድሪድ ንሳልሳይ ግዜኣ ብፒኤስጂ ተነጺጋ እያ። በዚ ድማ መስኮት ምስግጋር ተጻወትቲ ተዓጽዩ። ብዙሓት ዝናፍቕዎ ጥምረት ሜሲ፣ ኔይማር፣ ምባፐ እንተወሓደ ንሓደ ዓመት ከስተማቕርዎ እዮም። ብድሕሪ እዚ ኣብ ዝመጽእ ዓመት ውዕሉ ዝዛዘም ምባፐ ብዘይ ወላ ሓደ ተጻብኦ ናብ ዝደለያ ጋንታ ከምርሕ ስለ ዝኽእል ማድሪድ ነቲ ተጻዋታይ ብቐሊሉ ከም ትረኽቦ እዩ ዝፍለጥ። ንምፓፐ ዘይሰለጣ ሪያል ማድሪድ ንወዲ 18 ዓመት ተስፋ ዘለዎ ማእከል ኣከፋፋሊ ፈረንሳዊ ካማቪንጋ ካብ ሬንስ ብ31 ሚልዮን ዩሮ ክሳብ 2027 ዝጸንሕ ውዕል ኣፈሪማቶላ። ካማቪንጋ ገና ወዲ 18 ዓመት ምህላዉ ነታ ጋንታ ንብርክት ዝበሉ ዓመታት ከም ዘገልግላን ነቶም ዕድመ ኣብ ምድፋእ ዝርከቡ ማእከል ኣከፋፈልቲ እፎይ ኣቢላ ከተጻውቶም ማድሪድ ክሕግዛ እዩ። ናይ ኩንዴ ዝውውር ዘይሰለጣ ቸልሲ ኣብ መወዳእታ ሰዓት ንሳውል ኒጌዝ ካብ ኣትሌቲኮ ማድሪድ ብልቓሕ ኣፈሪማቶላ። ብመጉዳእቲ ንጎሎ ካንቴን ጆርጂኖን ዝተሻቐለት ቸልሲ ማእከል ምክፍፋል ሃጓፍ ከይፈጥር እያ ነዚ ምኩር ተጻዋታይ ኣብ መወዳእታ ሰዓት ተጓይያ ኣፈሪማቶ ዘላ። ብምምጻእ ክርስቲያኖ ሮናልዶን ከምኡውን ጃዶን ሳንቾን ቦትኡ ኣብ ምልክት ሕቶ ዝኣተወ ዳንኤል ጄምስ ብ25 ሚልዮን ፓውንድ ናብ ሊድስ ዩናይትድ ተጸንቢሩ ድሮካ ቁጽሪ 20 ማልያ ኣረኪቦም ኣለዉ። ድሕሪ ሮናልዶ፣ ሉካኩ፣ ኣንጀል ዲ ማርያ ዝኸበረ ዝተሸጠ ተጻዋታይ ዩናይትድ እውን ኮይኑ ኣሎ ዳንኤል ጄምስ። ጄምስ ኣብ ሊድስ ምጽንባረይ የሐጉሰኒ እዩ፣ ኩሉ ነገር ኮይኑ ኣሎ፣ ንቕድሚት ጥራይ ምጓዓዝ እዩ ኢሉ ኣሎ። ንሄክተር በረሊን ብልቓሕ ናብ እስጳኛዊት ጋንታ ሪያል ቤቲስ ዝለኣኸት ኣርሰናል ንጃፓናዊ ታኪሮ ቶሞያስ ብ19.8 ሚልዮን ፓውንድ ካብ ቦሎኛ ኣፈሪማቶላ። ነዚ ወዲ 22 ዓመት ተጻዋታይ ማእከልን የማን ክንፊ ምክልኻልን ን4 ዓመት ተወሳኺ ብስምምዕ 1 ዓመት ዘፈረመቶ ኣርሰናል ንኤመርሰን ካብ ባርሳ ከተዘዋውሮ ምሕሳባን ከም ዘይሰለጣን ይፍለጥ። ኣብዚ ክራማት ብዙሕ ምንቅስቓስ ምግዛእ ተጻወቲ ዘይገበረት እንግሊዛዊት ጋንታ ሊቨርፑል ንተጻወትታ ውዕል እናነውሐት እያ ትርከብ። ኣብዚ ቀረባ መዓልታት ንሓለቓ ጋንታ ሄንደርሰን ክሳብ 2025 ውዕሉ ኣናዊሑሎም። እዚ ተጻዋታይ ሊቨርፑል እናመርሐ ጽዋዕ ፕሪምየር ሊግን ሻምፒዮንስ ሊግን ከም ዝተዓወተ ይፍለጥ። ጆርዳን ሄንደርሰን ኣብ 2011 እዩ ካብ ሰንደርላንድ ናብ ሊቨርፑል ተሰጋጊሩ። ምስ ሊቨርፑል ኣብ ዝጸንሐለን ዓመታት 394 ጸወታታት ተሰሊፉ ተጻዊቱ እዩ። ድሕሪ ቫን ዳይክ፣ ኣሊሰን፣ ፋቢንሆ፣ ኣርኖልድ ስዒቡ ውዕሉ ዘናውሐ ሄንደርሰን ጉዕዘይ ኣብ ሊቨርፑል ምቕጻለይ ኩርዐ፣ ንኹሎም ኣብዛ ጋንታ ዘለዉ እውን የመስግኖም ኢሉ። ንክርስቲያኖ ሮናልዶ ዝሰደደት ጁቬንቱስ ናይ ቀደም ተጻዋታያ ዝነበረ ሞይስ ኪን ብ2 ዓመት ልቓሕ ካብ ኤቨርተን መሊሳቶላ። ኣብ ቀጻሊ እውን ነቲ ተጻዋታይ ብ24 ሚልዮን ፓውንድ ምግዛእ ኣብ ውዕለን ይርከብ። ንሞይስ ኪን ኣብ 2019 እያ ናብ ኤቨርተን ሸይጣቶ ጁቬንቱስ። ኣብ መወዳእታ ንኤመርሰን ካብ ባርሳ ዝረኸበት ቶተንሃም ንሰርጂ ኣውሬር ምስታ ጋንታ ከም ዘይቀጽል ምግላጻ ስዒቡ እቲ ተጻዋታይ ብዘይ ጋንታ ተሪፉሎም። እዚ ኣይቮሪ ኮስታዊ ተጻዋታይ 4 ዓመታት እዩ ምስታ ጋንታ ጸኒሑ። ጽቡቕ ግዜ ከም ዘሕለፈን ነታ ጋንታን ደገፍታን እውን ኣመስጊኑ እዩ። ኮይኑ ግና ትኽክለኛ ዝወጸሉ ግዜ ሕጂ እዩ ኢሉ ገሊጹ ኣውሬር። እምበኣር ከስ ተኸታተልትና ናይ ሎም መዓንቲ መደብ ስታር ስፖርት እዚ ይመስል ነይሩ። ኣብ ቀጻሊ ብኻልእ የራኽበና። ሰላም።